ሰላም ክቡራት ሰማዕቲ፣ ሎሚ ሰሉስ 23 ሚያዝያ 2024 እዩ። ምክትታልኩም ብኽብሪ እናዓደምና፣ ከም ወትሩ ዕለታዊ ዜና ከነቐድም ኢና። ኣርእስታቱ እንሆ። ሬድዮ ኤረና፣ ናጻ ድምጺ ኤርትራውያን። ኢጣልያ ከም ኣካል ፖሊሲ ምግታእ ዋሕዚ ስደተኛታት ምስ ኤርትራ ናይ ምትሕግጋዝ ውዕላት ንምኽታም መዲባ ከም ዘላ ገሊጻ። ጀርመን ኣሰር ፈረንሳ ብምስዓብ ኣብ ቀይሕ ባሕሪ ተዋፊረን ዝጸንሓ ናይ ኲናት መራኽባ ስሒባ። ሱዳን ኣመሓዳሪ ዞባ ከሰላ ዝርከቦም ሓያሎ ሰበ ስልጣን ካብ መዝነቶም ተኣልዮም። ዜና ብዝርዝር። ኢጣልያ ኣብ ኣህጉራዊ ተነጽሎ ምስ ዘላ ኤርትራ ምትሕግጋዝ ትገብር ቀዳመይቲ ካብ ሃገራት ምዕራብ ክትከውን ከም እትደሊ ምክትል ሚኒስተር ጉዳያት ወጻኢ እታ ሃገር ኤድሞንዶ ቺረሊ ሓቢሩ። ኣገልግሎት ዜና ኣጃንዝያ ኖቫ ነቲ ሚኒስተር ብምጥቃስ ኣብ ዘቕረበቶ ጸብጻብ፣ ኢጣልያ ምስ ኤርትራ ን2 ዓመታት ዝጸንሕ ናይ ምትሕግጋዝ መደባት ንምውዕዓል ኣብ ምዝዛም ተቓሪባ ከም ዘላ ኣንፊቱ። ፕረዚደንት ኢሳያስ ጎኒ ጎኒ እቲ ኣብ ወርሒ ጥሪ ኣብ ሮማ ዝተኻየደ ዋዕላ መራሕቲ ሃገራት ኣፍሪቃን ኢጣልያን ምስ ቀዳመይቲ ሚኒስተር ጆርጅያ ሜሎንን ካልኦት ላዕለዎት ሰበ ስልጣንን ብምርኻብ ኣብ ናይ ምትሕግጋዝ መደባት ከም ዝተመያየጠ ኣይርሳዕን። ኣብ ልዕሊ ስደተኛታት ሕሉፍ ጽልኢ ንዘለዎ ሰልፊ ወኪላ ቀዳመይቲ ሚኒስተር ኮይና ዘላ ጆርጅያ ሜሎኒ ናብ ስልጣን ኣብ ዝመጸትሉ እዋን ብመንገዲ ማእከላይ ባሕሪ ናብታ ሃገር ንዝውሕዙ ሓተቲ ዑቕባ ምግታእ ምዃኑ እያ ተመባጺዓ። ከም መብጽዓ ምስ ቱኒዝያን ሊብያን ኣብ ጸዓትን ካልእን ዘተኮረ ንግዳውን ቁጠባውን ከምኡ ድማ ኢሰብኣዊ ምዃኑ ዝተነቕፈ ምግታእ በዘን ሃገራት ንዝመጹ ስደተኛታትን ዝርከቦ ስምምዓት ከቲማ ኣላ። ብሜሎኒ እትምራሕ ኢጣልያ ኣብ ርእሲ እዚ ምስተን ስደተኛታትን ሓተቲ ዑቕባን ብብዝሒ ዘፍርያ ኣብ ትሕቲ ሰሃራ ዝርከባ ሃገራት ብጉልባብ ምትሕግጋዝ ተመሳሳሊ ውዕላት ንምትግባር መደባት ኣለዋ። ኣብዚ ሽርክነታዊ ምትሕግጋዝ ተሰምዩ ዘሎ ናይ ኢጣልያ መደብ ብቐዳምነት ካብ ዝተሓርያ ሃገራት ድማ ስደተኛታትን ሓተቲ ዑቕባን ብምፍራይ ምስ ቀዳሞት ሃገራት እትስራዕ ኤርትራ ኮይና ኣላ። ሃገራት ኤውሮጳ ነቲ ሑቲ ናይ የመን ብቀይሕ ባሕሪ ንዝመላለሳ መራኽብ ዝፍጽሞ ዘሎ መጥቃዕታት ንምግታእ ዘዋፈርኦ ሓይሊ ባሕሪ ይስሕባ ኣለዋ። ፈረንሳ ኣዋፊራታ ዝነበረት ፍሪጌት ዝዓይነታ ናይ ኲናት መርከብ ዓጢቓቶ ዝነበረት ተተኳሲ ወዲኣ ብዝብል ክትስሕባ እንከላ፣ ቤልጁም ብወገና ናብቲ ክሊ ማይ ከተዋፍራ ዝተበገሰት መርከብ ሚሳይላታ ብምዕካሱ ነቲ መደብ ከም ዝሰረዘት ኣረጋጊጻ። ኣብዚ ሳልስቲ እዚ ድማ ጀርመን 270 ኣባላት ሓይሊ ባሕሪ ዝሓዘት ሄንሰን ዝተሰምየት ተመሳሳሊት ፍሪገት መርከብ ስሒባታ ኣላ። እታ ከም ኣካል ልፍንታዊ ሓይሊ ባሕሪ ኤውሮጳ ካብ 23 ለካቲት ኣትሒዛ ኣብ ቀይሕ ባሕሪ ተዋፊራ ዝጸንሐት መርከብ ዝተሳሕበትሉ ምኽንያት እኳ እንተዘይተነጸረ፣ ንዓኣ እትትክእ ካልእ መርከብ ኣብ ወርሒ ነሓሰ ክትለኣኽ ምዃና ሚኒስተር ምክልኻል ጀርመን ቦሪስ ፒስቴሪዮስ ኣፍሊጡ። ሓይሊ ባሕረን ኣብቲ ክሊ ማይ ኣዋፊረን ዝርከባ ኣሜሪካን ብሪጣንያን እውን ብልፍንቲ ዘካይድኦ ዘለዋ መጥቃዕታት ንሑቲ ክገትኦ ኣይከኣለን። ሑቲ ኣብዚ ዝሓለፈ ወርሒ ጥራይ ናብ ልዕሊ 100 መራኽብ ሚሳይላትን ድሮናትን ከም ዝወንጨፈ ሓቢሩ። እስራኤል ኣብ ቃዛ ተካይዶ ዘላ ወተሃደራዊ ስርሒታት ደው ከየበለት ድማ መጥቃዕታቱ ብቀይሕ ባሕሪ ንዝመላለሳ መራኽብ ክቕጽል ምዃኑ የጠንቅቕ። ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ንኣመሓዳሪ ናይቲ ምስ ኤርትራ ዝዳወብ ዞባ ከሰላ መሓመድ ሙሳ ካብ መዝነቱ ከም ዝኣለዮ ሬድዮ ዳባንጋ ሓቢራ። ኣመሓዳሪ ዞባ ከሰላ ካብ መዝነቱ ዝተሰጎገሉ ምኽንያት ምስ ናዚር ባይቶ ቤጃ ሰይድ ጣሪቕ ኣብ ምስሓብ ስለ ዝኣተወ ምዃኑ እዩ ተመልኪቱ። ባይቶ ናዚር ቤጃ በቲ ኣመሓዳሪ ንዝወሃብ ዝኾነ መምርሒታት ክነጽግ ምጽንሑ ዝሓበረት እታ ሬድዮ፣ እዚ ድማ ጠንቂ ምስጓግ እቲ ኣመሓዳሪ ምዃኑ ኣረዲኣ። ካብ ብሄረ ቤጃ ዝኾኑ ቀቢላታት ቢን ዓምርን ሃደንደዋን ከምኡ ድማ ብሄረ ራሻይዳን ዝነብርሉ ዞባ ከሰላ ኣብ ጎኒ እቲ ብጀነራል ኣልቡርሃን ዝምራሕ ሰራዊት ከም ዘለዉ ይፍለጥ። ጀነራል ኣልቡርሃን ንኣመሓዳሪ ናይቲ ምስ ኢትዮጵያ ዝዋሰን ዞባ ገዳርፍ መሓመድ ዓብድራሕማንን ሚኒስተር ጉዳያት ወጻኢ ዓሊ ኣልሳዲቕን እውን ካብ መዝነቶም ኣልይዎም ኣሎ። ክቡራት ሰማዕቲ፣ ዜና ተዛዚሙ ኣሎ።